ኣቐዲምና ክንገልጾ ዝጸናሕና፣ ሎሚ ናይ ኣሕዋትና ኣርብዖኦም ጸሎት ጌርናሎም ዘለና ሰዓት እዩ። ቤተ ክርስቲያን ቅዱስ ጴጥሮስ ኣብ ማእሰርቲ ምስ ኣተወ፣ ብድሕሩ ድማ ያዕቆብ ሓው ዮሃንስ ምስ ተሰየፈ፣ ቤተ ክርስቲያን ዝገበረቶ ኢዳ እያ ኣልዒላ ነይራ ናብ ኣምላኽ። ሄሮዶስ እቲ ጨካን ዘሳደደ ንኣመንቲ፣ ንያዕቆብ ብድሮ ቀቲሉ፣ ንንግኡ ንመን ክቐትል እዩ ተዳልዩ ነይሩ? ንጴጥሮስ። እቶም የሕዋት ግን ብሓንሳእ ሓቢሮም ልቦምን ኣእዳዎምን ናብቲ ኩሉ መፍትሕ ዘለዎ ኣልፋን ኦሜጋን ዝኾነ እግዚኣብሔር ኢዶም ኣልዒሎም ለሚኖም። ሓደ ሓደ ግዜ መዓስ ኮን ይውዳእ ይኸውን እንብል፣ ሓደ ሓደ ግዜ ከኣ እምበርከ እዚሲ መፈጸምታ ኣለዎ ንብል። እቲ ኩነታት ከኣ ዘይልወጥ ይመስለና፣ እንዳበኣሰ ይኸይድ። ግዲ የለን፣ ንሕና ክንገብሮ ዝግብኣና ሓደ ካብቲ ቀዳምነት ኣእዳውና ናብቲ ኩሉ ዝኽእል እግዚኣብሔር ክነልዕል ይግብኣና እዩ። ብሓንሳእ ብልቢ ኮይኖም ምስ ኣልዓሉ፣ እቲ ጽሑፍ እንታይ ዝብል? ለምኑ ክወሃበኩም፣ ድለዩ ክትረኽቡ፣ ኳሕኩሑ ድማ ማዕጾ ክረሓወኩም ተባሂሉ። ብእምነት እትጽልይዎ ዘበለ ኩሉ ክፍጸመልኩም ተባሂሉ። ብእምነት ኣብ ተጸለየሉ ግዜ ድማ ሄሮድስ ተዳልዩ፣ እቲ ጨካን እንከሎ፣ እቲ ኩሉ ሰብ ዝኣከቦ እንታይ ኢልዎም? ድምጽኻስ ድምጺ እግዚኣብሔር ይጥዕም ኢሎም እንታይ ክገብሩ ጀሚሮም? ከጣቕዕሉ ጀሚሮም። ንሕና ንጠንቀቕ፣ ካብ ምጥቓዕ ንርሓቕ፣ ካብ እልልታ ዘይከውን ንርሓቕ፣ ካብ ዘይተደልየ ቦታ ምርካብ ንርሓቕ። ንሱ ግን ኣእዳዉ ምስ ኣልዓለ፣ እቶም ምእመናን፣ ድምጽኻ ድምጺ ኣምላኽ ይጥዕም ኢሉ ኣብቲ ጉባኤ፣ ኣብቲ ንሱ ዘበሎ፣ ኣብቲ ኮጭ ኢሉ ዝርከቡ ዝነበሩ ኣብኡ ድምጽኻ ድምጺ ኣምላኽ ይጥዕም ምስ በሎ ደስ ኢልዎ ይብል። መልኣክ እግዚኣብሔር ካብ ሰማያት መጺኡ ድማ እንታይ ገበሮ? ብሰይፊ ሰንጠቖ። ደው ኢሉ ከሎ እንታይ ኮይኑ? ሓሲኹ። ደው ኢሉ ከሎ። ስለዚ ግዲ የለን፣ እዚ ጸልማት እዚ ክበርህ እዩ። ንሕና ግን እንታይ ንግበር? ኣእዳውና ነልዕል። በዚ ምኽንያት ሎሚ ናይ ኣሕዋትና ኣርብዓ፣ ከምኡ ድማ ንዘሎ ኩሉ ኩነታት ድማ እግዚኣብሔር ለውጢ ምእንቲ ክህብ ኣእዳውና ነልዕል ኣለና። በዚ ኩነታት ንዘሎ መዓልቲ ንኩሉ ዘንጸባርቕ ሓውና ዲያቆን ዮሃንስ ክምህረና እዩ። ኩልኹም ምእመናን ብልቦና ጽን ኢልና ንከታተል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘላለማውን ቅዱስን ዝኾነ እግዚኣብሔር ኣምላኽና ብኣና ብባሮቱ ዝኸበረን ዝተመስገነን ይኹን። ኣሜን። ሕያውን ቅዱስን እግዚኣብሔር ኣምላኽና በዚ ዕለት እዝን በዚ ሰዓት እዚ ኣብ መንጎና ተረኺቡ ድምፁ ከስምዓና ናቱ ቅዱስ ፍቓድ ይኹን። እግዚኣብሔር ኣምላኽና ክዛረብ ንሕና ድማ ክንሰምዕ፣ እግዚኣብሔር ኣምላኽና ንዓና ንዝጠቅምን ንዓና ንበረኸት ዝኸውንን ቃላት ክህበና ክሰደልናን ናይ እግዚኣብሔር ኣምላኽና ቅዱስ ፍቓዱ ክኸውን። ኣሜን። ሎሚ ከም ፍቓድ እግዚኣብሔር እንመሃሮ ትምህርቲ እንዘራረበሉ ኃይለ ቃል ንኹሉ ኤርትራዊ በጺሕዎ ዘሎ ኩነታት ነቲ ሓደ ነቲ ሓደ ክትብለሉ ዘይትኽእል፣ ክትፈልየሉ ዘይትኽእል ከቢድን መሪርን ሓዘን እዩ። ልኡል እግዚኣብሔር ኣምላኽ ንህዝብና ዝድብስን ዘጸናንዕ መንፈሱ ክሰድድ ናይ እግዚኣብሔር ኣምላኽ ቅዱስ ፍቓድ ይኹን። ነቶም ዝዓረፉ የሕዋትና እውን ኣብ ገነት መንግስቲ ኣምላኽ ከቐምጠልና ናይ እግዚኣብሔር ኣምላኽ ፍቓድ ይኹን። ኣሜን። ንሎሚ ከም ኣርእስቲ ንጥቀመሉ ካብ ኦሪት ዘሌዋውያን ምዕራፍ 26 ካብ ፍቕዲ 6 ዘሎ ቅዱስ ቃል ክኸውን እዩ። እቲ ቃል እግዚኣብሔር ከምዚ ይብል፣ ኩሉ ግዜ እግዚኣብሔር ክዛረብ ከሎ ልቢ ወዲ ሰብ የዕርፍ እዩ። እግዚኣብሔር ንህዝቡ ክዛረብ ከሎ፣ ህዝቡ እውን ንእግዚኣብሔር ከዳምጾ ክጅምር ከሎ፣ ክሰምዕ ክጅምር ከሎ፣ ልቢ ወዲ ሰብ የዕርፍ እዩ። ቅዱስ ኣውጉስጢኖስ ዝበሎ ኸኣ ነዚ እዩ። ልብና ኣባኻ እንተ ዘየዕሪፉ እግዚኣብሔር ዕረፍቲ የብሉን ኢልዎ። ልቢ ናይ ህዝቢ ኤርትራ ኩሉ ተረቢሹ ተናዊጹ ኣሎ። ናይ ኩልና ልብና ኣብ ኢድና ሒዝናዮ ክንከይድ ንእሽተይ ተሪፍና ኣሎ። ግን ልቢ ወዲ ሰብ ኣብ ልቢ እግዚኣብሔር እንተ ዘየዕሪፉ ዕረፍቲ የብሉን ኢልዎ። ስለዚ ንሕና ከነዕርፍ እሱ ክዛረብ ፍቓዱ ይኹን ዝበልናዮ ነዚ እዩ። እሱ እንተተዛሪቡ ንሕና እንተሰሚዕና ዕረፍቲ ኣሎ። ኣብ ምድርኹም ሰላም ክህበኩም እየ፣ ንስኻትኩም እውን ክትዕርፉ ኢኹም፣ ዘፍርሃኩም እውን ኮቶ ኣይክህሉን ይብል እቲ ቃል። እግዚኣብሔር ዝተመስገነ ይኹን። ዘድልየና ዘሎ ሰላም እዚ እዩ። ኣብ ምድርኹም ሰላም ክኸውን እዩ። ኣብ ሃገርኩም ቅሳነት ክኸውን እዩ። ፈጺሙ እውን ዘፍርሃኩም ከቶ ኣይክህሉን እዩ። ትንቢተ ዘካርያስ ምዕራፍ 2 ፍቕዲ 8፣ ንዓኻትኩም ዝትንክፍ ብሌን ዓይነይ ከም ዝትንክፍ ኢልዎ እግዚኣብሔር። ህዝቢ እግዚኣብሔር ክብደል ከሎ፣ ህዝቢ እግዚኣብሔር ክትንከፍ ከሎ፣ እግዚኣብሔር ስቕ ኢሉ ዝርኢ ይመስለና። ንዓኻትኩም ዝትንክፍ ብሌን ዓይነይ ከም ዝትንክፍ ኢልዎ እግዚኣብሔር። ብሌን ዓይኒ ናይ እግዚኣብሔር ዝትንከፈሉ ኣብ ዘለሉ ዘበን ግዜ፣ እግዚኣብሔር ግን እንታይ እዩ? ኣብ ሃገርኩም ሰላም ክገብር፣ ኣብ ምድርኹም ቅሳነት ከውርድ፣ ኣብ ምድርኹም ፍረን ጸጋን ትበልዕሉ ግዜ ክገብር፣ ኣብ ምድርኹም እውን ናይ ረብሻን ናይ ምብታንን ሃገር ዘይኮነ፣ ናይ ቅሳነት ሃገር፣ ናይ ሰላም ሃገር፣ ናይ ተስፋ ሃገር ክገብር እየ፣ እቲ ኩሉ ዝኽእል እግዚኣብሔር። ንስኻትኩም እውን ካብ ልብኹም፣ ካብ ውሽጥኹም እንታይ ከውፅእ? ፍርሃት ክሰብር፣ ፍርሃት ከውፅእ። ኢሳያስ ብትንቢቱ መስፍን ሰላም ኢልዎ። ናይ ሰላም ኣምላኽ፣ ናይ መስፍን ሰላም። ጎይታ ባዕሉ ንደቀ መዛሙርቱ እንታይ ኢልዎ? ሰላመይ ይህበኩም፣ ሰላመይ ይገድፈልኩም ኣለኹ። እቲ ኣነ ዝህበኩም ሰላም ግን ከምቲ እታ ዓለም ትህበኩም ሰላም ኣይኮነን። ሰላምና ካብ ዓለም ስለ ዝተጸበና ተሸጊርና። ሰላምና ካብ ነገስታት ምስ ተጸበና ተሸጊርና። ሰላምና ካብ ፍጡራት ምስ ተጸበና ተሸጊርና። እቲ ኣነ ዝህበኩም ሰላም ግን ከምቲ እታ ዓለም ትህበኩም ሰላም ኣይኮነን። ፍጹም ዝኾነ ሰላም እዩ። ምልኣት ዘለዎ ሰላም እዩ። ፍረ ዘለዎ ሰላም እዩ። ነዚ ሰላም እዚ ክህበኩም እዩ። ንስኻትኩም እውን ክትዕርፉ ኢኹም። ሃገርኩም ናይ ዕረፍቲ ቦታ ክገብራ እዩ። ናይ ተስፋ ሃገር ክገብራ እዩ። ንደቂ መዛሙርቱ ዝሃቦም ተስፋ ኸዚ እዩ ነይሩ። ኣነ ካባኻትኩም ምስ ከድኩ ይሕሸኩም እዩ ንዓኻትኩም ኢልዎ። ስለምንታይ? መጸናንዒ ዝኾነ መንፈስ ክሰደልኩም ስለ ዝኾንኩ እዩ። ዘጸናንዕ መንፈስ። ሎሚ ኣብዚ እዋን እዚ ዘድልየና ዘሎ እንታይ እዩ? ዘጸናንዕ መንፈስ የድልየና ኣሎ። ሃገርና ምእባር ኣብ ዝኣበየትሉ ግዜ፣ ምጽንናዕ ኣብ ዝሰኣንናሉ ግዜ፣ እግዚኣብሔር ነቲ መጸናንዒ ዝኾነ መንፈስ ክሰዶ፣ ነቲ ናይ ዘጸናንዕን ዘረጋግእን መንፈስ ክሰዶ እሞ፣ ኩልና ድማ እንታይ ክንገብር? ከምቲ ከዕርፈኩም እየ ዝበሎ ክነዕርፍ። ፍርሃት ከኣ እንታይ ክገብር? ካብ ውሽጥኹም ከውጽእ እየ፣ ክሰብር እየ። ፍርሃት ብዙሕ ግዜ ይሸግረና እዩ። ፍርሃት ብዙሕ ግዜ ንደቂ ኤርትራ ይቃለሰና እዩ። እቲ ዝገርም፣ ሓቀኛ ፍርሃት ከይንፈርህ ከኣ፣ ሓቀኛ ዘይኮነ ፍርሃት ኮይኑ። ክፍራህ ዘለዎ መን እዩ? ክፍራህ ዘለዎ እግዚኣብሔር እዩ። ክፍራህ ዘለዎ ድምፂ እግዚኣብሔር እዩ። ክምለኽ ዘለዎ እግዚኣብሔር እዩ። ክስማዕ ዘለዎ እግዚኣብሔር እዩ። ስለዚ ኣብ ዘይሰማዕናሉ ግዜ ፍርሃት ካብ ልብኹም ከውጽእ እየ። ነቲ ዘሸግረና ዘሎ መንፈስ ካብ ልብኹም ሴረ ከውጽእ እየ። ነቲ ዝዋጋኣና ዘሎ ናይ ፍርሂ መንፈስ። ኣብ ናይ ሰላም ሃገር ተቐሚጥና፣ ኣብ ዲሞክራሲ ምሉእ ዘለዎ ሃገር ተቐሚጥና ክንዛረብ ዝተሸገርናሉ ዘበን። ልዕሊ እዚ ሓጢኣት ኣሎ? ኣነ ንስኻትኩም እንታይ ይፈርሓና ከይንዛረብ? ብምልኣት ዝስምዓና ልብና ዝብሎ ንኸይንዛረብ እንታይ ይፈርሃና? ዝስምዓና ዘሎ፣ ኣብ ዙርያና ንርእዮ ዘለና ንኸይንዛረበሉ፣ ነቲ ንኣምነሉ ሓቂ ንኸይንነብረሉስ እንታይ ይሸግረና? ፍርሃት? እሞ ኸዓ ናይ ሓሶት ፍርሃት? ካብዚ ዝኸብድ በደል የለን። ንእግዚኣብሔር በዚ በደል እዚ በዲልናዮ ኢና። ብዘይከውን ፍርሒ ምስ ተጓዓዝና፣ ሓቂ ዘይብሉ ፍርሒ ምስ ሓዝና፣ ነቲ ክምለኽን ክፍራሕን ዘለዎ እግዚኣብሔር ገዲፍና፣ ድምፂ ሰባት ክንፈርሕን ንሰባት ክነምልኽን ንሰባት ክንእዘዝን ምስ ጀመርና፣ እግዚኣብሔር ንልብና ሰይርዎ። ልብና ምስ ተሰበረ እውን ዝርዳእና ህዝቢ ከይኮንና ጸኒሕና፣ ክንምለስ ዘይንኽእል። በዚ ደይርድኦም ይኸውን እዩ ተሃረለ እግዚኣብሔር ክሰምዕን ክምለስን ዝኽእል ህዝቢ ዘይብሉ። በዚ ገይሮም እንተተመለሱ ኢሉ ዘምጽኦ እግዚኣብሔር ክንምለሰሉ ዘይንኽእል ህዝቢ። ኣሸጋሪ፣ ንእግዚኣብሔር እኳ ኣሸጊርና ኢና። ተወቂዑ ሰብ ተገሲጹ እኮ ይምለስ እዩ። እግዚኣብሔር ገሲጽና፣ እግዚኣብሔር ወቂዕና ዘይንምለስ ህዝቢ። ካብዚ ዝኸብድ መዓት ኣሎ? ካብዚ ዝኸፍእ ሓዘን ኣሎ? ካብዚ ዝኸፍእ ስቅያት ኣሎ? ንኣምነሉ ክንነብር ዘይንኽእል ኣብ ናይ ሰላም ሃገር? እቲ ሓቂ ዝበሎ ልብና ክንዛረበሉን ክንነብረሉን ዘይንኽእል ኣብ ናይ ሰላም ሃገር? እንታይ ዓይነት ሰባት ኢና? እግዚኣብሔር ግን እቲ ኩሉ ዝኽእል እግዚኣብሔር፣ እቲ ኩሉ ክመልኽ ዝኽእል እግዚኣብሔር፣ እቲ ንታሪኽ ክቕይር ዝኽእል እግዚኣብሔር፣ ኣብ ሃገርኩም ኣብ ምድርኹም ሰላም ክገብር እየ፣ ንዓኻትኩም እውን ብምልኣት ከዕርፈኩም እየ፣ ፍርሂ እውን ካብ ልብኹም ከውጽእ እየ። ነዚ ክገብር ናይ እግዚኣብሔር ኣምላኽና ቅዱስ ፍቓድ ይኹን። እግዚኣብሔር ብጸግኡ ይሓግዘና፣ ይደግፈና። ንዘሎ ፈሪህና ክንነብር ዘይኮና፣ ከምቶም ናይ እግዚኣብሔር ሰባት፣ ከምቲ መጽሓፍ ቅዱስ ዝምህረና ዝብለና፣ ከምቲ መጽሓፍ ቅዱስ ነንብቦ ከምኡ ክንነብር፣ ከምቲ ቅዱስ ቃል ገይሩ እግዚኣብሔር ዝዛረበና፣ ከምቲ ኣመንቲ ኢና ኢልና ሒዝናዮ ዘለና መጽሓፍ ቅዱስ ከምኡ ክንነብር እግዚኣብሔር ብጸግኡ ይደግፈና። ትንቢተ ኣሞጽ ከምዚ ይብል፣ ነቢይ ኣሞጽ። ምናልባሽ እግዚኣብሔር ኣምላኽ ሰራዊት ነቲ ተሪፉ ዘሎ ህዝቢ እንተራህራሃሉ እከይ ጽልኡ። ንመን ተራህራሃሉ? ነቲ ተሪፉ ዘሎ ህዝቢ። ካብቶም ቀዳሞት ዝጠፍኡ ነዞም ዝተረፉ ነዚኣቶም እግዚኣብሔር ንኸትርፎም ንዖም ተዋጊናን ተቓሊስናን ኔርና እንተንኸውን፣ እንታይ ምኾነ? ኣይምተደገመን። ነቢይ ኣሞጽ እውን ከምኡ ይብል። ምናልባሽ እግዚኣብሔር ኣምላኽ ሰራዊት ነቲ ተሪፉ ዘሎ ህዝቢ እንተራህራሃሉ እከይ ጽልኡ፣ ሰናይ ኣፍቅሩ፣ ኣብ ባይትኹም ድማ ፍትሒ ኣንግሱ ይብል። እዚ እቲ ቃል እግዚኣብሔር፣ እዚ እቲ ድምፂ እግዚኣብሔር። ነቲ ተሪፉ ዘሎ ህዝቢ፣ ነቲ ዝሳቐ ዘሎ ህዝቢ፣ ነቲ ኣብ መከራ ዘሎ ህዝቢ እግዚኣብሔር እንተራህራሃሉሲ እከይ ጽልኡ፣ እከይ ጽልኡ፣ እከይ ጽልኡ ይብል መጽሓፍ ቅዱስ። ንእከይ ኣፍቅሩ ይብል። ከምኡ ዝብል ጽሑፍ ኣንቢብኩም ትፈልጡ? ናይ መን ኣመንቲ ደኣ ኮይንና ንሕና እከይ ነፍቅር፣ እከይ ንሓቁፍ? ካብ መን ዝፈለና ዲና? መጽሓፍ ቅዱስ ዘይንፈልጥ ህዝቢ ዲና ተፈጢርና? ድምፂ ኣምላኽ ዘይንፈጥር ህዝቢ ዲና ኣመንቲ ተባሂልና? ድምፂ ኣምላኽ ሰሚዕና ክነምልኽ ዘይንኽእል ህዝቢ ዲና ኣመንቲ ተቖጺርና? እከይ ጽልኡ እስከ፣ እከይ ንጽላእ፣ እከይ ጽልኡ። መጽሓፍ ቅዱስ ዝበሎ እዚ እከይ ጽልኡ። እከይ የብልና፣ ሽግር የብልና፣ መዓት የብልናን፣ እከይ የለን። እግዚኣብሔር ክርህርሃልኩም እዩ፣ ንሱ ክገድፈልኩም እግዚኣብሔር። መጀመርያ እከይ ጽልኡ፣ እከይ ግብሪ። እስከ ነቲ ዘሎ እከይ ንጽላእዮ። ብሰንኪ ፍርሕናስ ነቲ እከይ ከም ጽቡቕ ሓሪፍናዮ። ነቲ ሕማቕ ግብሪ፣ ነቲ መነወሪ ዝኾነ ግብርና፣ ነቲ ክፍኣትና ሓቒፍናዮ። እግዚኣብሔር እከይ ጽልኡ፣ ሰናይ ግበሩ፣ ኣብ ባይቶኹም እውን ፍትሒ ኣውጽኡ፣ ፍትሒ ኣልብሱ፣ ፍትሒ። ኣበይ ኣሎ? እከይ ተጎኒንና ንሓድር ብሰንኪ ፍርሒ። ኤርትራዊ ጎንኻ ሓውኻ እንዳመተ ንኸይስማዕ እዚ ዘረባ ተጎኒንና ንሓድር። እከይ ምጽላእ ምስ ኣበና ዝገደደ እከይ መጽዩ። ህዝቢ ይሽየጥ ኣሎ፣ ህዝቢ ይልወጥ ኣሎ። ወላዲት ዝወለደቶም ህዝቢ ብ33,000 ዶላር ይግዛእ ኣሎ። ውላድካ ዶ ይግዛእ? እንኳን ውላድካ ጥሪትካ ከማን ኣይግዛእን እዩ፣ ባዕልኻ ዘጥረኻዮ ጥሪት። እንታይ ታሪኽ ኢና ክንፍጽም? ንዝወለድናዮም ንየሕዋትና ንደቅና 33,000 ኢልካ እንዳገዛእካ ብዶላር እዚ፣ እዚስ ህይወት ድዩ? ነዚ እከይ ዝሓቑፍናዮ ክንሓድር ኣይተዛረብናን። ክንዛረብ ኣይከኣልናን። ነዚ እከይ ምስ ሓቖፍናዮ፣ 33,000 ገዚእና ምስ ኣውጻእናዮ፣ ምስ ሙሉእ ኮላሊቶም እንተዝመጽእ እንታይ ጸዲኦም? ምስ ሙሉእ ንብረቶም እንተዝመፁ ናብ እንታይ ጸሊኦም? ጎደሎ ንብረት ገዚእና፣ ጎደሎ ንብረት ሸሚትና፣ ሪሞት ዘይብላ ቴሌቪዥን ገዚእኹም መጺኹም ጉሂኹም ከም ትሓድሩ ርግጸኛ እየ። ጎደሎ ልቢ፣ ጎደሎ ኣካል፣ ጎደሎ ኩሊት ሸሚትናስ ደቂስና ነዚ እከይ እዚ ከም ጽቡቕ ተቐቢልናዮ ክንድቅስ ኣመንቲ ደይኮናን ኣቱም ህዝቢ? ናይ እግዚኣብሔር ሰባት ደይኮናን ኢና? ኣብ ናጽነት እንዳተቐመጥና ነቲ ዘሎ ክፋእ ክነውጽእ ክንዛረብ ኣይንኽእልን? ክፍኣትን መለክዒና ኮይኑ፣ ክፉእ ነገር ንዓና ጽቡቕ ኮይኑ፣ ነውሪ ናትና ጽቡቕ ኮይኑ፣ ነውርና ጽቡቕ ኮይኑ፣ ነውሪ ኣመልክዕልና። ካብቲ ጽቡቕ ህይወትሲ እቲ ክፉእ ህይወት መመልክዒ ናትና ጌርናዮ፣ ናትና ጌጽ ጌርናዮ። ካብዚ ዝዓቢ ሓጢኣት ኣሎ? ነውርኻ ሓቒፍካ ትሓድር? ካብዚ ዝኸፍእ ሓጢኣት ኣሎ ድዩ ህዝበ ክርስትያን? ካብዚ ዝኸፍእ ነውሪ ኣሎ ድዩ? እዚ ኩሉ ሽግር ከሎ፣ እዚ ኩሉ መዓት ከሎ ኣይትዛረቡ። እንታይ ደኣ? ብጸሎት ግበርዎ። እቲ ክፍኣት ግን ከይተውጽዎ። እዚ ንብል ህዝቢ እንዲና። ጸሎት ግበሩ፣ ብዛዕባ እቲ ክፋእ ግን ከይትዛረቡ። እቲ ክፋእና ክንሓብኦ፣ እከይ ጽልኡ ግን ተባሂሉ መጽሓፍ ቅዱስ። ከይትዛረቡ። ብጸሎት ጥራይ ይፈታሕ። ኣብ ወንጌል ዮሃንስ እስከ ሓደ ነገር ከዘክረኩም። ኣብ ዮሃንስ ወንጌል ምዕራፍ 11 ኩልኹም ከም ትፈልጥዋ ርግጸኛ እየ። ኣልኣዛር ምስ መተ፣ እቲ ኩሉ ዝኽእል ጎይታ ኢየሱስ ክርስቶስ መጺኡ ኣይኮነን? እንታይ ኢልዎ? ኣልኣዛር ዝተቐበረሉ ቦታስ ኣበይ ኢልዎ? ኣይገርመኩም? ኩሉ ይፈልጥ። ኣልኣዛር ዝተቐበረሉ ቦታ ኣበይ ኢሉ ሓቲትዎ። ኣልኣዛር ዝተቐበረ ቦታ ወሲዶም። ኣብቲ ቦታ ምስ በጽሑ እንታይ ኢልዎ? ነዚ ኣብ ልዕሊ ኣልኣዛር ዘሎ ደንጎላ እንታይ ግበሮ? ነቲ እምኒ ኣልዕልዎ። ኣይገርም? ምዉት ሰብ ከተስእ እንዳመጸ ጎይታ እምኒ ምልዓል ከቢድዎ? እምኒ ምልዓል ይኸብድ ዋላ ምዉት ምትሳእ? እ? እወ። ነቲ እምኒ ምስ ኣልዓልዎ ግን፣ "ኣልኣዛር ውጻእ ንግዳም" ምስ በሎ፣ ኣልኣዛር ብግንግኑ ከሎ ወጸ ኢልዎ። ሽዑ ክብሪ ንኣምላኽ ይኹን። ምዉት እንዳተስአ፣ ኣርባዕተ መዓልቲ ሓፍቱ ከይተንፈስ ጨንዩ ዝበለቶ ሰብ እንዳተስአ፣ እምኒ ኣልዕልዎ፣ ቦታ ኣልኣዛር ዝተቐበረሉ ኣርእዩኒ። በሉ ክነግረኩም፣ ኣብ ጸሎትኩም ነቲ ዝተቐበረሉ ኣልኣዛር ምውሳድ ናትኩም ስራሕ እዩ። ናተይ ናትኩም ስራሕ እዩ። ነቲ እምኒ ምፍንቃል ናተይ ናትኩም ስራሕ እዩ። ህያው ምግባር፣ ትንፋስ ምዝራእ ከኣ ናይቲ ኩሉ ዝኽእል ቅዱስ እግዚኣብሔር ኣምላኽ እዩ። ከይሰራሕኻ ኣይከውንን። ነናትና ስራሕ ኣለና። ንፈንቅሎ እስከ ሕጂ እቲ ጸገም። እስከ ንፈንቅሎ እቲ ሽግር። ህያው ክትከውን እታ ሃገር፣ ህያው ክኸውን እቲ ህዝቢ፣ ነቲ ኣብ ልዕሌና ተሰቒጡ ዘሎ ደንጎላ እስከ ንፈንቅሎ። መን ክፍንቅሎ እዩ ሕጂ? ናትና ስራሕ ኣይኮነን ምሽ ይበሃል ኣሎ? ደንጎላ ክንፍቅል ምስ ጀመርና፣ ንእከይ ክንጸልእ ምስ ጀመርና፣ እግዚኣብሔር ነታ ሃገር ህያው ሃገር ክገብራ እዩ። ነታ ሃገር ናይ ተስፋ ሃገር ክገብራ እዩ። ነታ ሃገር ናይ ቅሳነት ሃገር ክገብራ እዩ። እቲ እምኒ ግን ክንፍንቅሎ ክንክእል ኣለና። ሰብ እንዳተቖረጸ ጽቡቕ ኣሎ ሃገር። ኩሊት ሰብ እንዳተሸጠ ጽቡቕ ኣሎ እታ ሃገር። 2011 ልዕሊ 400 ዝኣኽሉ ሰባት መይቶም ከለዉ ጽቡቕ ኣሎ እታ ሃገር። ሰበ ስልጣን ጸሎት ፍትሓት ንኸይግበረሎም ክኽልክሉ ከለዉሲ ከም ሰብ ክንዋጋእ ኣይንኽእል ኢና፣ ክንዛረብ ኣይንኽእል? እቲ ግደ ናትኩም፣ እዚ እኮ እዩ እቲ ምፍንቃል ናተይ ናትኩም ስራሕ። ንፈንቅሎ። እታ ሃገር ክባረኽ፣ ንሕና ክንባረኽ፣ ሕጂ እውን ነቲ ዘሎ ክፍኣትና ንፈንቅሎ። ሰብ መይቱ ጸሎተ ፍትሓት ክግበረሉ ዘይክእል ሓሊፍናዮ። ነዚ ስቕ ኢልና ሓሊፍና። ሕጂ እውን ርአ። ልዕሊ 350 ገለመታት ዝኣኽሉ ሰባት መይቶም ኣለዉ። እታ ናትና ቤተ ክርስቲያን ንብላ ዘለና እውን ስጋ ሕጂ ካብ ሰበ ስልጣን መንግስቲ ክትጽበ ኣላ ጸሎተ ፍትሓት ክትገብር ኣይተገበረን። ነዚ ትፈልጥዎ ታሪኽ ድዮ? እሞ ኤርትራውያን ምስ ኤርትራውያን ኮንካ ነዛርብ ዘሎ። ቤተ ክርስቲያን ካብ ሰበ ስልጣን መንግስቲ ፍትሓት ክትገብር ትጽበ? ንሕና እኮ ብመጽሓፍ ቅዱስና ብሕግና ናይ ቤተ ክርስቲያን ኢና ጸሎት ንገብር እምበር ብልዕሌና መጺኡ ዘመሓድረና ኣካል የብላን። ቤተ ክርስቲያን ብሰማይ ትመሓደር እምበር ብነገስታት ኣይትመሓደርን እያ። ንጹር መልእኽቲ እዩ። ቤተ ክርስቲያን ስጋ ሕጂ ትጽበ ኣላ። ነዚ ኩሉ ክፋእ ንሰምዕ ኣለና፣ ነዚ ኩሉ ክፋእ ንርኢ ኣለና። ነዚ ኩሉ እንዳረኣና ግን ከይንዛረብ እውን ንፈርህ። እዚ ኩሉ ፍርሂ ዓወት ከምጻልና እዩ? እዚ ኩሉ ፍርሂ እዚ በረኸት ከምጻልና እዩ? በረኸት እንተኾይኑ ረእይዎ። እቲ ሕማቕ ምስላ እንታይ ኢልና ኢና ንምስል? ጌጋ ዝኾነ ምስላ። ምስ ህዝብኻ መዓት፣ እ? እሞ እዛ ናይ ላምፓዶዛ ርግኦን ፋርኬታን ጌርና ዶ ንብልዓያ? ከመይ ጌርካ? ምስ ህዝብኻ መዓት ዳርጋ ገዓት እንዳበልናስ ኩሎም ቆልዑ ክነጥፍኦም? ኩሎም መንእሰያት ክነረክቦም? ኩሎም ኣሕሊፍና ክንህቦም? ዓገብ ምባል እኮ ባህሪ ናይ ወዲ ሰብ እዩ። ሰብ ዘብሎ ንወዲ ሰብ ዓገብ ክብል ምስ ጀመረ እዩ። ዓቕምና ስለ ዝፈለጡ፣ ንህዝብና ስለ ዝፈለጡ፣ ብብዙሕ መንገዲ ብሸቐጥ እዮም ዝስወዩ። ኣይ፣ ይርዳእኒ እዩ። እንታይ ዝብል ሸቐጥ? መጽሓፍ ቅዱስ ንንጉስካ ኣኽብር ዝብል እዩ። ንንጉስካ ኣይትዛረብ ዝብል እዩ። ሓደሽቲ መምሃራን ኮይኖም ነዚ ህዝቢ ነቲ ጥቕሲ ቃለ እግዚኣብሔር እንዳጠወዩ ንረብሓ። እዚ እኮ እቲ ጸገም። ንቃል ኣምላኽ ንረብሓኻ ምቕያር፣ ነቲ ንዓኻ ዝጥዕመካ ምቕያር። ንነገስታት ምዝራብ መጽሓፍ ቅዱስ ኣየፍቅዶን እዩ። ነቲ ኣምላኽ ዝመረጾ፣ ነቲ ኣምላኽ ዝሓረዮ፣ ነቲ ኣምላኽ ዘቐመጦ ምዝራብ ኣይፍቀድ እዩ። ዮሃንስ መጥምቕ ምስ ሄሮዶስ ከይዱ ክዛረብ ከሎ፣ ንሰበይቲ ሓፍትኻ ክትእትዋ ኣይትኽእልን ኢኻ ኢሉ ደው ክብል ከሎ፣ ዮሃንስ መጥምቕ ፖለቲካዊ ነይሩ? ኣቱም ሰባት፣ ናይ ኣምላኽ ሰብ ኣይነበረን ክንብሎ? እስከ ሕሰቡ። ሄሮዶስ ብዙሓት ህጻናት ዘጥፈአ ብኣምላኽ ዝመጸ ኢና ንሓስብ? ኣምላኽ ዘቐመጦ ኢና ንሓስብ? እስከ ፈርኦን ንርአ። ንብዙሓት ህዝቢ ዘጥፈአ፣ ብትሪ ልቡ 10 ተኣምራት ርእዩ ክምለስ ዘይከኣለ ፈርኦን፣ መበል 11 ተኣምር እግዚኣብሔር ኣብ ባሕሪ ኤርትራ ዘስጠሞ ምስ ሰራዊቱን ምስ ሰረገልኡን እግዚኣብሔር ኣጥፍኡ። እዚ ሰብ እዚ ናይ ኣምላኽ ሰብ እግዚኣብሔር ዘምጽኦ ሰብ ይኹንና ንበል? እግዚኣብሔር ዘቐመጦ ይኹንና ንበል? ዲዮቅልጥያኖስ መወዳእታ ሳልሳይ ክፍለ ዘመን። ክርስትና ምዃን ማለት፣ ክርስትያን ምባል ማለት ከም ገበን ቆጺርዎ ዝነበረ፣ ንብሙሉእ ክርስትና ዘጥፍእን ዝቐትልን ዝነበረ ዲዮቅልጥያኖስ ካብ ኣምላኽ ዝመጸ እዩ? ንክርስትና ከጥፍእ ኢሉ ካብ ኣምላኽ ኮፍ ዝበለ እዩ? ኣይትዛረቦ ክብሉና? እንታይ ማለት እዩ? እንታይ ማለት እዩ ኣይትዛረቡ? ውሽጥና ስምባድን ፍርህን መሊኡ ክነብር? ሂትለር ብኣምላኽ ዝመጸ ኢልና ኢና ንኣምን፣ ኣምላኽ ዘቐመጦ ኢልና ኢና ንኣምን። ስታሊን ክንነቕሓሉ ይግባእ። ክንነቅሕ ይግባእ። ከም ሰብ ክንከውን ይግባእ። እቲ ቅዱስ ቃልና ብምትላል ናይ ሰባት ዘይኮነ፣ ብሓቀኛ መንገዲ ክንርድኦን ክነንብቦን ይግባእ። ሰብ ንኸይዛረብ እዩ ዝኹሉ። መጽሓፍ ቅዱስ ኣይትመራመሪ ዝብል፣ ኣይትመራመሩ። ህዝቢ እኮ ተደፊኡ እዩ። ህዝቢ ከይሓስብ፣ ከይምርምር፣ ከየንብብ፣ ከየርኢ፣ መጽሓፍ ቅዱስ ኣይትመራመሪ ዝብል፣ ኣይትመራመሩ ኢሎም። ኣንጻር መጽሓፍ ቅዱሳዊ ዝኾነ ስብከት እኮ እዩ። ቀዳማይ መልእኽቲ ዮሃንስ ምዕራፍ 4 ፍቕዲ 1 ከድኩም ኣንብብዎ። መንፈስ ዘበለ ኣይትእመኑ። መንፈስ ዘበለ ግን እንታይ ግበሩ? መርምሩ። ክንምርምር እዩ ተነጊሩና ዝነበረ። ንኸይንርኢ፣ ንኸይንነቅሕ፣ ሰብ ከይምርምር፣ ከይሓትት፣ ከይምለሰሉ ኣይትመርምር። ብዙሕ መጽሓፍ ቅዱስ ኣይትሕተት፣ ኣይትመራመር። ብዙሕ፣ ብዙሕ ምፍላጥ ኣየድልን። እንታይ ደኣ ተደፊንካ ኣብኡ ከለኻ ብዕሩቱ። ነምልኾ እምነትሲ ተደፊኑ ከይ ሰብ ፊክሽን ከንብብ እንዳወዓለስ ብዛዕባ እቲ ቅዱስ ቃልና ምንባቡን ምዝርራቡንሲ ንዓና ጉድ ኮይኑና። ተደፊኑ እኮ ሰብ። ንጉስካ ኣይትዛረብ። መጽሓፍ ቅዱስ ኣይትመራመር እዩ ዝብል፣ ኣይትመርምር፣ ኣይትሕተት። ኣይተንብብ፣ ኣይትፍለጥ። ካልኣይ መልእኽቲ ጴጥሮስ እንታይ እዩ? ካልኣይ መልእኽቲ ጴጥሮስ ምዕራፍ 2 ፍቕዲ 12። እዚኣቶም ግደፍዎም፣ ሕልናኦም ዝደንዘዘ እዩ። ከምታ በሃም እንስሳ ናብ ማሕረዲ ዝኸዱ እዮም። ህዝቢ እኮ እዚ ኮይኑ፣ ህዝቢ ኤርትራ እኮ እዚ ኮይኑ፣ በሃም ከምታ ክትዛረብ ዘይትኽእል እንስሳ ናብ ማሕረዲ እንዳወሰድዋ ከለዉ ክትዛረብ ዘይትኽእል ኢልዋ። በሃም ቀይሮም፣ በሃም ክንዛረብ ከም ዘይንኽእል ቀይሮምና፣ ኣደንዚዞምና። ብቓል እግዚኣብሔር ብምጥዋይ ኣደንዚዞምና። ብቓላቶም 10 ግዜ ብናይ ሓሶት ቃላት ኣደንዚዞምና። ብፍርሂ፣ ብሽበራ፣ ብራዕዲ ኣደንዚዞምና። ከምታ በሃም ህዝቢ ኤርትራ ካብ ምፍላጥን ካብ ምንባብን ካብ ምስትንታንን ሓሊፉ በሃም ኮይኑ ናብ ማሕረዲ ክኣቱ፣ በሃም ምስ ኮንናሎም እዚ ኩሉ ማሕረዲ መጺኡ፣ እዚ ኩሉ ማሕረዲ፣ እዚ ኩሉ መቑረጽቲ መጺኡ። ክንደይ ኣይተሓረድና፣ ከም እንስሳ ኮይና ተሓሪድና። መጨረሻ በሃም ኮይና ምዝራብ ምስ ኣበና፣ ከም በሃም 100 ካብ 100 ምስ ኣመኑና፣ ኩሊትና እናተሸጠ ርኢና፣ ተሓሪድና፣ ተሓሪድና ከም ደገ። ራእዩ? ከም በሃም እንስሳ። ንምንታይ በሃማት ኮይና? ስለምንታይ ፍርሒ ማዕረ ክንድዚ በሃም ቀይርና? ኣብ ክንዲ ምስትንታን፣ ኣብ ክንዲ ምንባብ፣ ኣብ ክንዲ ምሕሳብ፣ ኣብ ክንዲ ነቲ ትኣምነሉ ሓቂ ልብኻ ዝብሎ፣ ከባቢኻ ዝርእዮ ዘሎ ዙርያ ምዝራብን፣ ልብና ተዓጽዩ፣ ተደፊኑ፣ በሃም ተቐይርና። ብጣዕሚ ዘሕዝን ዘጉሂ እዩ። በሃም ኮይና። በሃም ምስ ኮንናሎም መራሒ ከይትዛረቡ፣ ትዛረብዎ ዘለኹም ፖለቲካ እዩ እናበሉ ነቲ ሰብ ገሚዖም ምሽ። በሃም ምስ ኮና፣ እንስሳ ምስ ተለወጥና፣ ክንዛረብ ከም ዘይንኽእል፣ ኩሊትና ከም ንሽየጥ፣ ከም ንሕረድ፣ ብዝኸድናዮ ባሕሪ ሰሃራ ብኹሉ ከም ንጠፍእ እንስሳ ምስ ቀየሩና፣ ኣብ መጨረሻ ዝተዛረበ ቃል ኣምላኽ ክዘርእ ዝፈተነ፣ ሕጂ እውን እንታይ ቀይሮሞ? ፖለቲካ። ናብ ፖለቲካ ተቐይሩ ቃል ኣምላኽ እዩ። ቤተ ክርስቲያን መጀመርያ ቋንቋኣ ሓቂ እዩ። ክትዛረበሉ ዝግባኣ እውን ንሓቂ እዩ። ደው ክትብለሉ ዝግባኣ ንሓቂ እዩ። ትንቢተ ዕንባቆም፣ ነቢይ ዕንባቆም ኣብ ዘበኑ ከምዚ ሕጂ መሪርና ዘሎ ምርር ምስ በሎ ዝተዛረቦ እዩ። ኣብ ዕንባቆም ምዕራፍ 1 ፍቕዲ 13 ዘሎ ምስ መረሮ፣ ህዝቢ ምስማዕ ምስ ኣበዮ፣ ምስ መረሮ ዕንባቆም ከምዚ ኢሉ ክዛረብ ጀሚሩ። ኣዒንትኻ እኩይ ንምርኣይ ኣዝየን ጽሩያት እየን። ኣበሳ ዝገብሩ ሰባት ክትጥምት እውን ኣይከኣለካን እዩ። ነቶም ጠለምትኻ ስለምንታይ ስቕ ኢልካ እትጥምቶም? ከመይከ እቲ ሓጥእ ነቲ ካብኡ ዝጸድቕ ክዕምጾ ከሎ ስቕ ኢልካ እትርኢ? ነዚ እኳ ክንብል ዘይከኣልና። ስለምንታይ ኢልዎ ዕንባቆም? እቶም ዓመጽቲ፣ እቶም ጠለምቲ፣ እቶም ቆረጽቲ፣ እቶም ሰብ እከይ ክቖርጹ ከለዉ፣ ክዕምጹ ከለዉ ስለምንታይ ስቕ ኢልካ ርኢኻዮም? ስለምንታይ? ስለምንታይ ስቕ ኢልካ ርኢኻዮም? ሎሚ ዓመጽቲ እኮ እዮም ዝቖርጹና ዘለዉ። ዓመጽቲ እኮ እዮም ዘጥፍኡና ዘለዉ። ብዓመጽቲ ተታሒዝናሉ ኣብ ዘለና እዋን፣ ዘበን፣ ግዜ እኮ እዩ። ስለምንታይ ስቕ ኢልካ ትርእዮ? ስለምንታይ? ስለምንታይ ምባል ኤርትራዊ ነውሪ ተቖጺሩሉ ዘሎ ይበሉ። ስለምንታይ ኣብ ንብለሉ ግዜ ከም ነውሪ ኮይኑ ምስ ፖለቲካ ተቖጺሩ። ዕንባቆም ግን ስለምንታይ ነዚ ኩሉ መከራ ስቕ ኢልካ ትርእዮ? ስለምንታይ? ግዲ የብልካን ናይዚ ህዝቢ እዚ። እዞም ኩሎም ጠለምቲ፣ እዞም ኩሎም ዓመጽቲ፣ እዞም ኩሎም ሸፋቱ፣ እዞም ኩሎም ቆረጽቲ ሲ፣ ነዞም ኩሎም ሲ ስለምንታይ ስቕ ኢልካ ርኢኻዮም? ስለምንታይ? ስለምንታይ ክንብል ኣይንኽእል ዲና ንሕና? ወይስ በሃማት ኮይንና ኣለና? ሓደራ ክብሎ ዝደሊ ነገር እዚ እዩ። ስለምንታይ ምባል ማለት ናይ ፍጡር ነገር እዩ። ናይ ፍጡር፣ ናይ ፍጡር። ክዛረብ ዝኽእል ሰብ፣ ልሳን ዘለዎ ሰብ ከድምጾ ዝኽእል እዩ። ስለምንታይ? ስለምንታይ እዚ ኩሉ መግዘፍቲ? ስለምንታይ እዚ ኩሉ መቑረጽ? ስለምንታይ እዚ ኩሉ ክፍኣት? ስለምንታይ ደቅታ ህድሞ ዘለዎም፣ ኣጉዶ ዘለዎም፣ ዓውዲ ዘለዎምሲ ስለምንታይ ንመቓብር ተነፊግዎም? ስለምንታይ? ስለምንታይ ተነፊግዎም? ሃገሮም ዝዓበየሉ ዘይኮነ ስለምንታይ ተነፊግዎም? እዚ እኮ እቲ ሕቶና። እዚ ጉዳይ ፖለቲካ ኮይኑ፣ በሉ ክነግረኩም፣ ኤርትራውያን እዚ በየና ዕድልና እሞ ጉዳይ ፖለቲካ ክንገብር በየና ዕድልና ዕድል ኣይገበርና። ጌና ኣብ ህይወት ኣድሕን ኣብ ትንፋስ ኣድሕን ዘለና ናብ ፖለቲካ በፂሕና። ህይወት ነድሕነሉ ዘለና ዘበን ኮይኑ ሕጂ ህይወት ኣድሕን ሰብ ይጠፍእ ኣሎ። መንእሰያት ኮይኖም ሕጂ እውን ዝጠፍኡ ዘለዉ ኣብ ናይ ላምፓዱዛ እዮም። ድሕሪ ናጽነት ዝተወለዱ ህጻናት እዮም። ህጻናት ኢና ነጥፍእ ዘለና። ስለምንታይ? ህይወት መጀመርታ እሞ ነውሕስ፣ ህይወት እሞ መጀመርታ ደው ትበል፣ ብድሕሪኡ ፖለቲካ ድዩ ኣይፖለቲካ ክንዛረብ። መጀመርታ ህይወት ይድሓን፣ ህይወት። ኣነ ንስኹም ንነብረሉ ዘለና ዘበን ሃገር እኮ መሰል ናይ ድሙን ከልብን ከቢሩሲ ካብ ድኳናት ተገዚኦም ዝበልዑሉ ዘለዉ ዘበን እኮ እዩ። ከመይ መሰል ናይ ሓውና እንዳጠፍአሲ ናብ ፖለቲካ ቀይርናዮ? ከመይ? ስለምንታይ ተቐይሩ? እንስሳታት ኣብ ዝነገሱሉ ሲ ከማና እቶም ብእግዚኣብሔር ብኽብሪ ዝፈጠሩ ሰባት እንዳተቆረጹ፣ እንዳሞቱ፣ እንዳጠፍኡ ከመይ? ከመይ ፖለቲካ ተቆጺሩ? ከመይ ንዓና ኸ ልብና ገይርና ፖለቲካ ኢልና ክንቅበሎ? ከመይ ኢልና ኢና ንኸይንዛረብ ከ ማዕረ ክንድዚ ልብና በሃም ኮይኑ ክዛረብ ዘይክእል፣ ልሳንና ከድምጽ ዘይክእል? እቶም ኣቦታትና ሃዋርያት ግን ትዝገርመኩም፣ መንፈስ ኣምላኽ ምስ መሎም ብብዙሕ ቋንቋታት ልሳን ክዛረቡ ጀመሩ። ልሳናቶም በሃም ክቕየር ዘይኮነሲ ብብዙሕ ቋንቋታት ክዛረቡ ጀሚሮም። በቲ ንኣምነሉ ቋንቋ፣ በቲ ናይ ኣዴና ቋንቋ ሲ ዓገብ ክንብል ኣይንኽእልን? ነዚ ጌጋ እዚ ክንቃወሞ ኣይንኽእልን? ፖለቲካ እዩ ተቃውሞ። ምን ሆሴ እውን ተቃዋማይ በሎ፣ ዕንባቆም እውን በሎ። ስለምንታይ እዩ? ስለምንታይ? ስለምንታይ ዝበለ ሰብ እዩ ተቃዋማይ ኮይኑ? እዞም ኣብ ጽሑፍ ንረኽቦም ዘለና ተቃወምቲ እዮም ብሎ። ስለምንታይ ኢሎም? ስለምንታይ ማለት ንሓደ ሰብ ትቃወሞ ኣለኻ ማለት እዩ፣ ንጹር። ሕቶና ኸኣ ንሱ፣ ስለምንታይ ሰብ ብህይወቱ ይሽየጥ? ሰብ ብህይወቱ ስለምንታይ ይልወጥ? መጽሓፍ ቅዱስ ዝበሎ እምበር ጉዳይ ፖለቲካ ኣይኮነን። ንጹር እዩ ሕቶና። ስለምንታይ ሰብ ይውጻእ? ስለምንታይ ኣብዚ ዘመን እዚ ሰብ ይቑረጽ፣ ይልወጥ፣ ይሸየጥ? ስለምንታይ ከ ነዚ ዝተወለደሉ ሃገር መቓብር ይንፈጉ? መሬት ሕጂ እኮ ኣብ መጨረሻ መሬት እዩ ተነፊግና ዘሎ። መቓብር እኮ ተነፊግና ዘሎ። ነዚ እውን ስለምንታይ ክንብል ኣይንኽእል? ኣብ መጨረሻ ክብሎ ዝደሊ ንዘላ ቤተ ክርስቲያንና እውን በዚ ኣጋጣሚ እዚ ከነዘኻኽራ ንደልዮ ነገር ኣሎ። ቤተ ክርስቲያን ሆስፒታል እያ። ናይ ሕሙማን ሆስፒታል እያ። ናይ ውጹዓት መዕቆቢ ሆስፒታል እያ። ናይ ኣፍ ዘይብሎም ናይ ስዉራን ሆስፒታል እያ ቤተ ክርስቲያን። ቤተ ክርስቲያን ካምፕ እያ፣ መዕቆቢት እያ። ዝተሰደደ ዝዕቆበላ፣ ዝተሸገረ ዝዕቆበላ፣ ተስፋ ዝምልኣላ ቦታ እያ ቤተ ክርስቲያን። ስለዚ ጎይታ ንቤተይ እንታይ ገበርኩማ ኢልዎም? ቤት ጓሓሉን ሰረቕትን ገበርኩማ ኢልዎም ጎይታ። ቤተ ክርስቲያን ቤት ጓሓሉን ሰረቕትን ምስ ገበርዋ በዓል ይፍታሄ ተዓጽያ ተኣሲራ። ቤተ ክርስቲያን ተጨውያ፣ ስርሓ ገዲፋ፣ ጸሎታ ገዲፋ፣ ምህለላኣ ገዲፋ ተጨውያ። ኣበይ ኣለዉ እቶም ጳጳሳት ንብሎም ዘለና መራሕቲ? ኣበይ ኣለዉ? እስከ መጽሓፍ ቅዱስ ከንፈትሽ ከዘኻኽረኩም ትደልዩ ተኾንኩም? ጎይታ እንታይ እዩ? ነተን ኣባጊዐይ፣ እ? በየን እየ ዝኸይድ ኣነ? ቀቅድሜን። ነተን ኣባጊዐይ ቀቅድሜን እኸይድ እዩ። እቲ ሕያዋይ ጓሳ። ምኽንያቱ ቀታሎ ከተርቲ ክመጹ ከለዉ እንታይ ክገብረሎም? ክጣበቐለን። እያሱ ኸ እንታይ ገይሩ? ንካህናት ታቦት ሒዞም ክወጹ ነቲ ማይ ቅድም ካህናት ይውጹ ኢልዎ። ቅድም እቶም ኣገልገልቲ ይውጹ። ክሰግርዎ ዘለዎም ባሕሪ ክረግጽዎ እንተኾይኖም፣ ብንቑጽ መሬት ክሳገሩ እንተኾይኖም፣ ታቦት ሒዞም መጀመርታ ኣገልገልቲ ካህናት ይውጹ ኢልዎም። ወጺኦም ነቲ ማይ ንቑጽ መሬት ገይሮም እንታይ ገይሮም? ሰጊሮም ሓሊፎም፣ ሰይሮም ከይዶም። ናይ ሎሚ ኣገልገልቲ ኣበይ ኮይኖም? ብድሕሪት፣ ብድሕሪት ተሪፍና። ህዝቢ ወጹ። ተሸጊርና ኢሉ ህዝቢ ወጹ። ተወዲእና፣ ጠፊእና ኢሉ ህዝቢ ወጹ። እቶም ብቕድሚት ክወጹ ዝግብኦም ኣገልገልቲ ብድሕሪት ተሪፍና፣ ብድሕሪት። ተገማጢሉ እኮ ነገር። ብድሕሪት ኮይኑ። ክርስትያን ተጨውያ። ክትዛረብ ዘይትኽእለሉ ደረጃ በጺሓ። ድሕሪት ተሪፋ። እንታይ ይገበር? ስለዚ ሓደራ ክብሎ ዝደሊ፣ እቲ ዝርድኣና፣ እቲ ዝስምዓና፣ እቲ መንፈስ ኣምላኽ ኣባና ዘሕደረልና፣ ከም ናይ እግዚኣብሔር ሰባት ኮይና ብሓቂ ክንመላለስን ብሓቂ ክንነብረሉን እግዚኣብሔር ብጸግኡ ይደግፈና። እዚኣ ኮይና ዘላ፣ እዚ እቲ መጭወይቲ ኣጋጢምዋ ዘሎ። ንቕድሚት ክወጹ፣ ንቕድሚት ክንወጽእ፣ ህዝብና ክምራሕ፣ ህዝቢ ክድልድል፣ ህዝቢ ድማ ካብቲ መከራን ካብ መዓትን ክወጽእ ክንመርሖ ይግባእ እዩ። ንቕድሚት ክንወጽእ ኣለና። ንፈርሓሉ ዘበን ኣይኮነን። ልብና ዝሽበረሉ ዘበን ኣይኮነን። ካብቲ ዝፈራሕናዮ እኮ ካብኡ ዝገደደ እዩ መጺኡና ዘሎ። ካብኡ ዝሓይሽ እውን ኣይመጸን። ፈሪህና ካብኡ ዝገደደ መጺኡ። ሕጂ እውን ካብቲ ዝፈራሕናዮ ከይወጻእና ከይንተርፍ ሓደራ። ስለምንታይ ንበሎ እግዚኣብሔር፣ ስለምንታይ ስቕ ኢልካ ትርኢ? ስለምንታይ ነዚ ኩሉ ክፋእ ትሪኦ? ስለምንታይ ነዚ ኩሉ ክፋእ እንዳረኣኻ ስቕ ትብል? እግዚኣብሔር ኣምላኽ ብጸግኡ ክሕግዘና፣ ብጸግኡ ክድግፈና፣ እቲ ኩሉ ዝኽእልን እቲ ኩሉ ዝመልኽ እግዚኣብሔር ናቱ ጸጋ፣ ናቱ በረኸት፣ ናቱ ተስፋ ሎምን ንዘለኣለምን ምሳይን ምሳኻትኩምን ይኹን። ኣሜን። ኣሜን። ንዝዓረፉ የሕዋትና ገነት መንግስተ ሰማያት የዋርሶም። ኣሜን። ንዘለና ድማ ሰላም፣ ፍቕሪ፣ ሓድነትን ትብዓትን ይሃበና። ኣሜን። ኣሜን። ኣሜን።